Speaking at a campaign rally in Michigan, Trump signaled he wants a swift outcome and suggested he is not prepared for prolonged negotiations. Now, Iran has said it was continuing to exchange messages with Washington through intermediaries 3 days into a pause in airstrikes across the region. Tehran said the Trump administration was struggling to find a way out of the 5-month-long conflict. All of this as Israeli Prime Minister Benjamin Netanyahu arrives in Washington for the first time since February. The two leaders are expected to discuss the war on Iran. سلام تخطات نايز channel كميت خونو تبوكت كونو ناي وتر تمنيتنان بحقنانيو لومون كم وتر وقداسن وانا ونتحستو تاتحزنا لكم متينا لنا كساب مودة نايز مدب سانا كتصنحو بخبر نعدم لايك ناقبركم تو حقسكم أقداسن وساننيو مباركم تريو زرلهم ازو كونتات زي بيبي نتنياهو زبهال ويون بتي على شو مخنصوا صادنا إيه مالتيو ني واشنطن دي سي مس دونالد ترامب كرا قبيلاتي خمسة لو يزنقبل زلو دونالد ترامب بيبي نتنياهو واشنطن كيدو بزي زخونة نجر تمليسي فلتنيو سلازي عالم ببزح من قديات صبيه زلا انت عينت كونتاتي فتر خون مهنياتو كوينات مسيران نجزيو تطويل اللعب زلو جزي أمريكا دونالد ترامب لما مواصو استفلا عليه من قد أبزنا ديالو جزي مليسو ناب كوينات كمال سيدي خيد زلو يزبال زلو كوينات بكوينات دما أب أزيو أب كوينات كمال سيدي خيد زلو يزبال زلو الأماناتون كمولترون فلتو بيبنت نياهو بكوينات ترايك ربح سخن سبسلو زخونه أزو كونتات ناب كوينات نمملاس مخاني زنقر زلو كمدي كهون أمونغو دونالد ترامب مرقز دي قير كابتي دليو نلعل دي خقبرلو بحج زرّا كوينو هذا كابتي الزارة بارسي زلو يابسو والز مالتي أكمي كونتات كله يخكم وزقبر زلو نزبل مجمريا كونتات ناي دونالد ترامب كان رينا where does he stand and what options does he have? The Middle East paused over the weekend, but the question remains, will the U.S. and Iran take an off-ramp, even find one at this point? At this point, the New York Times is writing, quote, Trump has three main options: military escalation, economic crackdown, or declaring victory and getting out. Let's get back. كم تري وزر لهم دونالد ترامب ببزح من قدي ببزح مسيحيتات ببزح ميدياتات كيلاتات كم زرب زلو أبسببتي أماراتيتات وريدهم زلو using the Garzalo. So what is he gonna do? Has three main options: military escalation. So the Captain Celeste أمارات إتات ناتو زبروا زلو كوينات مسفح مالت بعقلنا يتصور زتكملوا كمونو ولا بعكاردي ولا خالق جلجير نتكوينات كبرتعن كحيلون اسكليت كبرلو كريبولو نلعل جزو كبرتعك خلاله حانتي أمارات سكالا كاليتي economic crackdown كتباوي جرا I don't know if there is any زي تجبر زلو كجبر زخلت له عبون نساك فتنغل تاسال سيت دما declaring victory and getting out سال سيت دما تسعيرو خلو سعيري يلو عوتو أويجو سراويتون برسون ترنيفو ندحريت كملاس زين تنسلستي أمارات زلو وين كم نريم زلنا تنكالوت كلته قداموتن كاليتن زلوها ننوح وان استفتنان سرعتنا مقيار أخولات كم زي كونا استرعيين تاسال سيت دما نخجبرا أديا كباديا ولا قوات هذا حشت انت بلوا هدم تراي زلو ويم زلو جن هدام دما كبير دونالد ترامب مستي قبل اللي زلو قصصرن كالن أمريكا نيجونا تازي كبير سلزقونه السون very hard to accept so أبي قد فنازنا جرز دهريلكا yeah I mean he's trying زدت فلالية طبابات بالحاتن نكفتن تجدد له سلمتاي أمودة نزيعاتن ترايو ريسايكل كجبر زلو كابزياتن قال ما واتس أو ترخب. Back to the group chat. Obviously, the president wants to declare victory and get out, but he can't. You have worked for several secretaries of state. You have served on the House Foreign Affairs Committee. You were on President Clinton's National Security Council. How do you view the president's options at this stage of war? Terrible. Look, the people who convinced President Trump to start this war never convinced him that it was a vital national interest. Who do you think those people were? I think, I mean, I know some of them, they won't be known to the public. You think the name rhymes with Netanyahu? I don't think that, well, I think we should, the responsibility is Donald Trump's, but the point I was going to make was that whoever was whispering in his ear never convinced him it was a vital interest. They convinced him it would be easy. Yeah. انتاي يوم زبلو زلو انتاي مرات إتات اللو أما خارناي بريزنت نيركاغا قبتنا سكيورتي أما خارناي بالكلينتون نيركاغا دونالد ترامب انت عينة مرات إتات اللو كما يكون تات اللو تولوسي أب حما كونتاتي زلو حما مرات إتات دماي زلو
أتين دونالد ترامب إذا كينات إذا قليل كتعوته لتخليها إيلو أصدعنا بزو كينات زوتو تساوي تليو من يوم تمكم زقبروا بجاك بيبي نتنياهو نزبل of course موضة دونالد ترامب حلفنا تكوسو زلو نتنياهو من كاف أزي كبيرين ديو يفريهم في اللايت مين سري ميديا زبال بليفت يقوم برايت بس أقام يقوم بيمان نتنياهو إسرائيل من كاف مالت أب تلفزيون كم زي تقدمن بزح نجارها خمس عصوني يزخون سلزي أمانة أقوات يوم نتنياهو إسرائيل كتنكفو بزح سبكا كوي زي ريوم تايم دفورهان يرداننيو እቲ ቪድዮታት ናቶም ኣብዚ ዩቲዩብ ከውርድዎ ከለዉ ብዙሕ ሰብ ኣይርዮን እዩ ናይቲ ሜይንስትሪም ሚድያ ካብኡ ናብ እቲ ፕሮፓጋንዳ ዝነፍሕ ክልተ ኣለዉ ሲኤንኤንን ፎክስ ዝበሃልን እዚ ይረአይ ካብኡ ናቡ ግን ምስቲ ዝገብርዎ ቪድዮታት ሪኢኻ ናይ 5 ደቂቕ ናይ 4 ደቂቕ ናይ 6 ደቂቕ ስለ ዝገብሩ ይድረአ እምበር ከምዚኦም ፖድካስት ዝገብሩ ናይ 40 ደቂቕ ናይ 50 ደቂቕ እንተዝገብሩ ቁልሕ ዝብሎም የለን እንታይ ይነግረካ ብዓብዩ እቲ ሚድያ ላንድስኬፕ ህዝቢ ንመን ከም ዝሰምዕ ሓሳቡ ቀይሩ እዩ ናይ ብሓቂ ዘገር ኣብ ፍሉይ መድረኽ ኢና ኣቲና ዘለና ቀደም ሰብ ዜና ናይ 3 ደቂቕ ናይ 4 ደቂቕ ንኽሪአልካ ሽግሪ እዩ ዝበሃል ነይሩ ዳትስ ዋይ እቲ ዜና እናሕፅርዎ ከይዶም ሎሚ ናይ 2 ሰዓት ፖድካስት ዝረኣየሉ ዘበን ኢና ዘለና ብዛዕባ ፖለቲካ ናይ ሰዓትን ፍርቓን ናይ 4 ደቂቕ ናይ 50 ደቂቕ ናይ ሰዓትን ገለን ፖድካስት ብዛዕባ ህሉ ኩነታት ቀጻሊ ብዛዕባ ኩናት ናይ ኢራንሲ ኤቭሪ ዴይ ናይ ሰዓት ናይ 2 ሰዓት 2 ግዜ ኣብ ሰዓት ኣብ መዓልቲ 4 ግዜ ኣብ መዓልቲ ዝገብሩ ነዋሕቲ ቪድዮታት ዝገብሩ ኣለዉ በማይተ ሸሓት ድማ ይርአ እዚ ሓደ ዓብይ መስተንክር እዩ ምክንያቱ ላይፍ ስፓን ናይ ሰብ ኣቴንሽን ስፓን ሶሪ ናይ ኣቴንሽን ስፓን ማለት ሓደ ነገር ሒዙ ኣብ ዘበነ ቲክቶክ ኢና ንዛረብ ዘለና ቲክቶክ ሲ 3 ሰከንድ 4 ሰከንድ እያ ቪድዮ ኣባ ከለያ ትውዳእ ሰብሲ ኣቴንሽን ናቱ ማራ ሓፂር ተባሂሉ ንነዊሕ ክፀንሕ ክን እዚ ጀነሬሽን ኣብ ዝበሃለሉ ዘሎ ትንሽተይ ወለዶ ናይ 2 ሰዓት ፖድካስት ክሰምዕ ዝኽእል ኢንጌጅ ክገብር ዝኽእል ኮሜንት ክፅሕፍ ዝኽእል ዋላ ዝናትና ቻነል ንሪእይዎ ክንደይ ሰብ ይርዮ ማለት ካብ ግዜ ናብ ግዜ ማለት እዩ ንከምዚ ዓይነት ትሕዝቶታት ሰብ ክርኢ ዝኽእል ሓድሽ ወለዶ ነቲ ናይ ሜይንስትሪም 5 ደቂቕን 2 ደቂቕን ሓሶት ምዃኑ ፈሊጡ ነቲ ነገር ብዕንቆት ብኩሉ መዓዝን ክፍትሾ ካብ ብዙሓት ኪላታት ተኸፊሎም ዝዛረቡ ናይ እስራኤል ኣጀንዳ ዘለዎም ዘይኮኑ ናፅ ሓሳቦም ክገልፁ ካብ ዝኽእሉ ክሰምዕ ብምባል ካብቲ ሜይንስትሪም ሚድያ ወፅዩ ኣብ ዩቱብን ኣብ ካልእ ፕላትፎርምታትን ክከታተል ስለ ዝጀመረ እንታይ ኮይኑ ብሓቂ ከኣብስሉ ኣብ ዘይክእሉ ደረጃ ንኩሉ ሰብ ከዓ ብሎክ ክገብሩ ወይ ካንሰል ክገብሩ ኣይክእሉን እዮም እስራኤል እቲ ዝኸበደ ብድሆ ይገጢምዋ ዘሎ እንተወሓደ ግን ነቲ ሜይንስትሪም ሚድያ ሒዛ ኣላ ክሳብ ሕጂ ንሓዋሩ እሱ ከትናድያ ክሪና ብሓፈሻ እቲ ዘረባ ናበይ ካበይ መፅዩ ዶናልድ ትራምፕ ኣዝዩ ሕማቕ ዕድላት እዩ ዘሎ ቀሺሾም ተፃዊቶም እዮም ኣትይዋ ዘሎ ጉዳይ ድማ ከምታ ቀላልያ ቀልጢፍካ ክትወፅእ ኢኻ ኢሎም ዘእተውዎ ከማ ገይሩ ክወፃእ ዘይክእል ኩነታት እዩ ኣትዩ ዘሎ እዩ ዝበሃል ዘሎ all his options are bad and worse. Often celebrates his unpredictability. The idea is simple. If nobody knows what he'll do next, rivals stay nervous and allies stay guessing. It's the modern version of the madman theory. Keep the world wondering. But in recent weeks, Trump seems to be cornered, consumed by a war that he started and cannot find his way out of. Because look at what's happening. Weeks of relentless bombing campaign on Iran have come to an end for now. US President Donald Trump has gone eerily quiet after threatening massive attacks on Iran. Washington paused its strikes on Tehran for the 3rd straight night. And according to reports, the immediate reason behind this was advice from Trump's military officials. فجين تايم زلو دونالد ترامب بزح نيكست موف ناتو زي فلت زخونه ነገር ክገብር ዝኽእል ውግድ ይጅምር ሰላም ውን ዘይግመት ዓይነት ሰብ እዮም ዝብልዎ እዚ ከዓ ኣብ ፖለቲካ ኣገዳሲ እዩ ምክንያቱ ከምዚ ሃንደበት ዝውስን መራሒ እንድሕሪ ኮይኑ አንፕሬዲክተብል መራሒ ኩሉ ግዜ ሓደገኛ እዩ እንታይ ክገብር ክእል ኔክስት ሙቭ ናቱ ክትፈልጦ ይትኽእል ኣብ ኢራን ግን ዳርጋ ሂዝ ፕሬዲክተብል ኣብ ጉዳይ ናይ ኢራናውያን ጽቡቅ ገይሮም ክግምቱ ኣብ ዝኽእሉ ደረጃ ይኮይኑ ዘሎ ዘይግመት ሰብ ኣይኮነን ዘሎ ማስ ውግድ ጠጠው የብል ማስ ይጅምር ማስ እንታይ ይኸውን ጽቡቅ ገይሮም እዮም ዝግምትዎ ዘለዉ ዶናልድ ትራምፕ መንቀራቅሮ ድሰኣነ ኣብ ፀቢብ ቦታ ዝኣተወ ናብ ዝተፈላለየ ግን ክፍትን ዝኽእል እዩ ናበናይ ወገን ክፍትን እንታይ ማስ እንታይ ክገብር ቁሩብ ክትደናገር ትኽእል ኢኻ ከም ተዓዛቢ ናቱ ግን ዘለዎ ቦታታት ውሕዳት ስለ ዝኾኑ ካብተን ውሕዳት እቲ ሓንቲ ክፍትን ከም ዝኽእል ወይ ናብ ውግእ ክምለስ ከም ዝኽእል ንምግማት ግን ፍሉይ ርእሲ ወይ ብልሒ ወይ ተመክሮ ወይ ርቀት ኣይድልየካን he just have very little ውሕድ ኦፕሽንስ እዩ ዘለዎ
ኢንፋክት ሰለስተ ኢሎም ነው ሓደ እቲ ዝገብሮ ዘሎ ብሎኬድን ዕፅዋን ገለታት ክቕፅል በቲ ካልእ ድማ እቲ ክገብሮ ዝቐነየ ወታደራዊ ደብዳብን ካልእን ኣበርቲዑ ክቕፅል እታ ሳልሰይቲ ድማ ህድማ ካልእ ብዙሕ ምርጫታት የለን ኦኬ ኣብቲ ዝርርብ ክምለስ ክትብል ትኽእል ኢኻ እታ ዝርርብ ግን ክምለስ ኣላ እንተኮይኑ እውን ከምታ ናይ ቀደም ኣይኮነትን ገለ ምቅያራት ክትግበር ኣለያ ስለዚ እሳ ዓንደል ስለ ዝኾነቶ ኢና ኣብ ኩነታት እዩ ዘሎ all in all ከም ትሪእዎ ዘለኹም ዶናልድ ትራምፕ unpredictable ኣይኮነን ዘሎ ዘይትግምቶ ዓይነት ሰብ ዘይኮነስ ግሙት ዝኾነ መንገድታት ዝኸይድ ዘሎ ካብቲ ግሙት ዝኾነ ኣማራፂታት ድማ መብዛሕትአን ተን ኣማራፂታት ሕማቃት እየን ሕማቅ ሰብ ክመርፀን ዝኽእል እምበር ኣብ ፅቡቅ ግዜ ተመሪፅካ ዝኣተኻዮ መደብ ሒዝካ ስትራቴጂ ሒዝካ ዝኣተኻዮ ከም ዘይኮነን መዋፅኦ ናቱ ድማ እናገረደ ዝኸይድ ዘሎ እዩ ስለዚ ዋላ እቲ ውግእ ጠጠው ዘበለሉ ምክንያት እውን ሰላም ደልዩ ወይ ክዘራረብ ደልዩ ዘይኮነ ናይ ኣፅዋር ፀገማት ስለ ዘጋጠመ እቲ መኻዚኖ በረብረው ክብል ስለ ዝጀመረ ንዓበጃኻ እዛ ጉዳይ እዚኣ ተዋፅእ ኣይኮነትን ስለ ዝበልዎ እዩ ጠጠው ኣቢልዎ እዮም ዝብሉ ዘለዉ ኩሉ ርኢኻ ናብትን ጠሚትካ ድማ ንዶናልድ ትራምፕ ምችእቲ ዝኾነት ወይ እውን ዓወት ከተምፅኣሉ ትኽእል መንገዲ ላ ኢልካ ክትዛረብ ኣይትኽእልን ኢኻ እቲ ዝበለፀ ካርድታት ዘለዎ ዝበሃል ዘሎ እቲ ኢራን ዝበሃል እዩ ኢራን ኦልሬዲ ክልተ ሰለስተ ነገራት ይገብር ኣለኹ ሰሚዕና በዚ እስከ let's go back to that report ኣብ መንጎ ጠጠው ዘበልኩም And we're talking right now. You know, they wanted to talk. Their people said, please don't shoot last night, the night before, 2 nights. Don't do it. You know, we're having good talks. So we'll see what happens. I think there's a good chance that something could happen. And if it does, good. If it doesn't, we go back to doing what we were doing 2 days ago. እንታይ ዝብል ዘሎ ዶናልድ ትራምፕ ፅቡቅ ዝኾነ ዝርርብን ፅዑቕ ዝርርብ ይካየድ ከም ዘሎ እዩ ዝነግር እቲ ዝርርብ ድማ ናብ ገለ ፍረ ዘለዎ መድረክ ክድይብን ውፅኢት ከምፅኣልና ንደለና ንዑ እንተዘይሰሊጡ ድማ ከምታ ኩሉ ግዜ ንገብራ ናብ ኩናት ተመሊስና ክንጭፍጭፎም ኢና ዝተረፎም እውን የብሎምን ውግእ ጠጠው ክብለሎም እዮም ዝልምኑ ዘለዉ እዩ ዝብል ዘሎ ዶናልድ ትራምፕ again እዛ ዘረባ እዚኣ ንሓሙሽተ ወርሒ ደጊምዋ ሎሚ 28 ወርሒ 7 እዩ ዘሎ ኤግዛክት ሎሚ 5 ወርሒ ናይቲ ኩናት ጌርና ኣለና 5 months ወርሒ 2 28 እዩ ጀሚሩ so 5 months that's crazy 5 ወርሒ ኣብ ኩናት ንክልተ መዓልቲ ንሶምን ንሽዱሽተ ሶምን ንገለ እናተባህለ ዝተጀመረ 5 ወርሒ ገይሩ ኣሎ ከምዛ ኩናት ናይ ዩክሬን ኣይግበሮ እምበር 5 ዓመት ከይንብል ከማን ዘፍሪ እዩ ከም ንሪኦ ዘለና እተን ኣማራፂታት ዓንደል ስለ ዝኾና እቲ ኩናት ብኸመይ ዝቕፅል እዮም ዝብልዎ ዓንደል ስለ ዝኾኑ ኣማራፂታት ናትካ እንታይ ካ ክትገብር ሕጂ ድሕሸኒ ኸውን ፅዒሉ ድሕሸኒ ኸውን ከምዚ ዶ ክገብር ኸውን ገለገለ ሰባት ካ እንታይ ዝብሉ ኣሜሪካ ከምዚ ኢላ ግዜ እናወሰደት እናሽክዐት ንኢራን ንምድኻም እያ ክትጥቀመሉ ይብሉ መብዛሕቲ ግዜ ታሪካዊ መወከሲ ተወሲድካ ግዜ እንተወሲዳ ኣሜሪካ ትሰዓር እዚኣ እታ ምስጢር ኣሜሪካ ግዜ እንተወሲዳ ትሰዓር እያ ምክንያቱ ዋጋ ናይቲ ኩናት ኣዝዩ ስለ ዝዓቢ ፖለቲካዊ ነፍሲ ቀትለት እዩ ዝኸውን ነቲ ኩናት ክትቅፅሎ ነቶም ካልኦት ድማ ኩሉ ግዜ እቲ ስትራቴጂ ምስ ኣሜሪካ እንታይ እዩ ኣብ ነዊሕ ኢኻ ትዕወት ኣለና ኣሜሪካ ኣፍጋኒስታን እኳ 19 ዓመት እዮም ስዒሮሞም ስለምንታይ ክትስዕር ተደይኪኢላ ኣሜሪካ ክትሰዓር ግዴታ እዩ ክትፃወሮ ይትኽእልኒ እያ ክሳራታት ምክንያቱ ንህዝብካ ከተእምኖ ይትኽእልኒ ኢኻ ሓፂር ዝኾነ ከምዚ ናይ ቬኔዙዌላ ጣጠቃጠቃ ኣቢልካ ተታዕዊትካ ጥራይካ ክትእምን ትኽእል እምበር ግዜ እንተወሲዱ ኣሜሪካ ንክትሰዓር ግዴታ እዩ ሶ ኢራናውያን ይፈልጥዮም ግዜ እንተድሕር ተወሲዱ ኢራን እያ ክትዕወት ኣሜሪካ እቲ ዎር ፋቲግ ዝብልዎ ናይ ውግእ ምስልቻው ድሮ እዚ ኩናት ዝከይተጀመረ እንዲ በፂሕዎ ዘሎ ምረት ናይቲ ቁጠባ ሕጂ ድማ ባብኤል መንደብ ስለ ዝተለኮተ ዋጋ ናይ ነዳዲ ንጥርዚ እናኸደ ይኸይድ ኣሎ ኩነታት ናይ ቁጠባ ድማ ኣብ ከቢድ ደረጃ ወዲቑ ኣሎ ስለዚ ቀልጢፉ ዶናልድ ትራምፕ ገለ መፍትሒ ክፈጥር ተዘይኪኢሉ the situation is going to go really bad ኣብ ብዙሕ ንሪኦ ዘለና ዋጋ ናይ ነዳዲ ምስቲ ናይ ስዑድያ ይህረም ኣሎ ገለ ዝብልዎ ዘለዉ this may go really bad ሕማቅ ክኸይድ ይኽእል እዩ ዋላ እኳ ይዘራረቡ ኣለዉ እቲ ወሽመጥ ሕርሙዝ ገለገለ ዝበሃል እንተሎ ንቐፅል America thought Iran would collapse in 3 days and will surrender now after months. America is now stuck in this place and they are proud of the crimes, which means they are stuck and they are struggling. The Americans are struggling in their current situation. They have caused this, they have done this, and now they are stuck. We in Iran, we don't care about the worries of America. What is important for us is the Iranian national interest. ኢራን ድማ ብወገኖም እንታይ ይብሉ ኣለዉ ኣብ ጉድጓድ ዝኣተወት መኪና ዶናልድ ትራምፕን ኢራንን ኣሜሪካን ማለት እዩ
ኣብ ሓደ ክወፅሉ ዘይክሉ መንቀራቅራት እዮም ጭንቀት ሒዝዎም ወለቕ ዘለቕ ክብሉ እዮም ንሪኦም ዘለና ናቶም ድንጋፄ የብልና ናትና ናይ ሃገራዊ ረብሓና ኢና ንርኢ ኣሜሪካ ኣብ ሓፂር ግዜያዊ ዲቓ ስርዓት ክትቅይር ኢላ እያ መፂኣ ኣብዚ ከምኡ ዝበሃል ዘይኮነ ብግምጣሉ ኣብ መንቀራቅራት እዮም ኣለው እዛ መንቀራቅሮ እታ ኣብቲስታ ናይቲ ኩነታት ድማ ንሕና ኢና ዘለና ንሕና ድማ ሃገራዊ ረብሓና ቀዲምና ንኸይድ ስለ ዝኾንና ንኣሜሪካ ጥዕሟ ወይ እውን ኣይተዓማን ኢልና ንቕይሮ ፖሊሲ የብልናን ይብሉ ሓንቲ ለንቀነ ብዛዕባ እዚ ወሽመጥ ሕርሙዝ ብሕቡእ ዝርርብ ይካየድ ኣሎ ኣብ ኢራን እዩ ዝበሃል ዘሎ ብሕቡእ ደይኮነ ብፍቓድ ናይ ኣሜሪካ ግን ኣሜሪካ ድማ ክትቋፀሮ ዘይትኽእል ዝርርብ እዩ ዝበሃል important because if it goes back to the Iranians and the Omanis, they were more or less kind of on the same page before Marco Rubio kind of threatened the Omanis to come to the U.S. side of the interpretation of what should happen in the Strait. It appears that what they're talking about right now is, again, some form of a joint management of the Strait. This is what Rubio rejected before. He did not want to see any joint management of it. No fees, he said, no tolls, nothing, even if it's just environmental service fees. And others in the administration were more open to the idea that there would be joint management, but they wanted other countries in the Persian Gulf to also be part of it. I don't know if it's going to go in that direction now, but it seems now that this war is not going to come to an end, not by them agreeing. ትዊተር ፓርቲ ሓደ ካብቶም ነዚ ኩነታት እዚ ብዕምቆት ዝከታተሉን ሓበሬታ ዝህብ ዘሎ ኢና ዓለምና እንታይ ዝብል ዘሎ ኣብዚ ጉዳይ እዚ ንሪኦ ዘለና ሓደ ነገር ኢና ንርኢ ዘለና ይብላ ኣሎ እዚ ከዓ ዶናልድ ትራምፕን ኣሜሪካን ፖሊሲናቶም ሕጂ እውን ከም ብሓዱሽ ክግደዱ ክቕይሩ ንክግደዱ ከም ዝኽእሉ ብኸመይ ማለት ንዝብል ድማ እዚ ሕጂ ዝግበር ዘሎ ዝርርብ ኣብ መንጎ ዑማንን ልኡኽ ናይ ዑማንን ናይ ኢራንን ዝገብርዎ ዘለዎ ጉዳይ ብዘይ ናይ ኣሜሪካ ፍቓድ ነቲ ወሽመጥ ሕርሙዝ ክልተ ጫፋት ናይቲ ባሕሪ ስለ ዝኾኑ ንሳቶም ተዘራሪቦም ንሳቶም መዕለቢ ክገብርሉ ዝኽእሉ መንገዲ ንኽፈጥሩ እዮም ዝዘራረቡ ዘለው እዚ ሕጂ ዑማን ትገብሮ ዘላ ብፍቓድ ናይ ኣሜሪካ እዩ ቅድሚ ዝተወሰነ ግዜ ግን ብፍፁም ዑማን ምስ ኢራን ከምዚ ክትገብር ኣይትኽእልን ኢኻ ክንሃርማ ኢና ከማን ንዑማን ብምባል የፈራርህዋ ነይሮም እዮም ሕጂ ኣማራፂ ስለ ሰኣኑ እዮም ንዑማን ኬትኪ ዋላ ክልቲኹም ኮይንኩም ተቆፃፀርዎ እዚ ዓይነቱ ገይሮም እዮም ናብ ኢራን ሰዲዶሞ ዘለው እዚ ከዓ እንታይ ማለት እዩ ኢራን ኣብ ባይታ ትዕወት ስለ ዘላ ነፍሲ ወከፍ ግዜ ዝሓለፈ ዶናልድ ትራምፕ እቲ ቅድሚ ዝተወሰነ ግዜ ፈፂሙ ክቕበሎ ዘይደሊ ዝነበረ በፍንጫ ንክቕበሎ ይግደድ ከም ዘሎ እቲ መድረክ እናተቀያየረ ክኸይድ ከሎ ሌቨሬጅ ናቱ ወይ እውን ናቱ ተሰማዕነት ናብ ጎደለ ከይኸይድ ስለ ዘሎ ኢራን ቅድሚ ሕጂ ክትረኽቦ ዘይትኽእል ዝነበረት ንክትረክብ የኽእል ኣሎ ኣሜሪካ ድማ ቀደም ዘይተፍቅዶ ዝነበረት በፍንጫ ከተፍቅድ ትግደድ ኣላ ስለዚ ሓድሽ ምሕደራ ናይ ወሽመጥ ሕርሙዝ ብኢራን ዑማን ዝበሃል ዝሕወስ ዘሎ ኣብቲ ቦታ ስለ ዘሎ ጥራይ እዩ ኣብቲ ቦታ ስለ ዘሎ ጥራይ ዝሕወስ ዘሎ እምበር ዑማን ዓቕሚ ስለ ዘሎ ኣይኮነን ኢራን ድማ ሙሉእ ብሙሉእ ባዕለይ ይቋፀሮ ንኸይትብል ንኸተምስል ምስ ዑማን ትዘራረበላ እምበር ኢራን እያ ክትቋፀሮ ትኽእል ኣብ መወዳእታ The areas where the United States was going to stage what was a ground invasion into Iran, doesn't look like they're going to be able to do that anymore. These three areas, these are the places that have been devastated. Military installations have been devastated. U.S. military installations is what we're talking about. We'll start with Bahrain, which is probably one of the most important parts in all of this. Look at Bahrain right there, okay? So there's an air base there. There were two actually that were hit, but one big one that was hit with a swarm of drones, and they say like 50% of them got through. The command headquarters, all but destroyed. Warehouses were blown up. Satellite communications in the Bahrain units were left essentially. ሕጂ ኣብዚ ክልተ ነገራት ከረየኩም የመጀመርያ ካብቲ ዓንተ በንዛረበላ ዝነበርና ወሽመጥ ሕርሙዝ ትርእይዎ ኣለኹም ምሕደራ ናቱ ድማ ኣብ መንጎ ኢራንን ዑማንን ክወድቕ እዩ ንብል ኣለና ስለዚ ዑማን በዚ ናይ ኢራን ትኸዶ ዘላ መንገዲ ጂኦፖለቲካዊ ኣገዳስነት ናታ መሊሱ እናዓበየ ዝኸይድ ዘሎ ሃገር እያ ኢንፋክት ዑማን ማለት ኣብዚ ኩናት ዝተፈጢሩ ዘሎ ካብተን ኩለን ሃገራት ኸልጅ እቲ ዝበለፀ ረብሓ ዝረክብ ዘሎ እዩ ምክንያቱ ዋጋ ናይ ነዳዲ ንሰማይ ተተኪሱ ስለ ዘሎ ዑማን ድማ ዝኾነ ይኹን ዕፅዋ ይኹን ፀገም ዘየጋጥማ ምስ ሑቲ ይኹን ምስ ኢራን ድማ ፀገም ዘይብላ ኦፍኮርስ ኢራን 2-3 ግዜ ናይ ኣሜሪካ ረብሓታት ዘለዎ ኣብቲ ቦታ ኢላ ዝሃረመትሉ ግዜ ኣሎ ግን ብርግፅ ዑማን እታ ዝቐለለ ዝተነከበት ማለት በቲ ኩናት ንእሽተይ ተተንኪፋ ኣላ ክትብል ትኽእል ኢኻ ግን እቲ ረብሓ ናቱ ግን ረእይዎ ንሳ ነዳዲ ናታ ብዕፅፊ ዋጋ ንኽሸይጥ ተኪኢላ ኣላ بمولو نابتن هجرات خليج زخيزلو ناب إيران دي ناب إمارات ديو ناب قلة زخيزلو دما أفتجناي عمان إذا أتصلوا عمان أزيا تربح زي لا يبزو كنات زي سلام تاي كتربح لا بقدمو سلام سلز مرزت ناي كنات مجابريا أجنداتنا أمريكا كتساسي سلزي مرزت إذا دما عمان دبلوماسن ناتكا حريا غيركا مس أمريكا أزيا مشاركتها أبي أنا أمريكا بيزون الله أبي بيز الله سلز كأمريكا سنة كيف مسلكم أمريكا عمان
እንታይ ግን መሪፃ ምስ ኣሜሪካ ከላ እቲ ምስ ኢራን ዘሎ ዝምድና ብትክክል ብሰላምን ብምርድዳእን ክበፅሕ ፅዒራ እያ ካብ ኩለን እተን ኣብ ከልጅ ዘለዋ ድማ ናብ ኢራን ዝሓሸ ዲፕሎማስያዊ ቅርርብ ዝነበራ ኮይና ስለ ዝፀንሐት ንኢራን ድማ ብትክክል ጀንዊን ነቲ ኩናት ጠጠው ከተብሎ ካብ ልባ ዝፃዓረትን ዝጎየየትን ክሳብ ናይ መወዳእታ ሰዓት ዝፈተነት ስለ ዝነበረት ብኢራናውያን ዓብ ሬስፔክት ነይሮም ስለዚ ሓደ ጂኦግራፊ ናቶም ሓጊዙ ካልኣይ ድማ እቲ ዘለዎ እቲ ሒዞሞ ዝነበረ መርገፂ ድማ ብጣዕሚ ሓጊዝዎም ምስ እስራኤል ድማ ነቲ ናይ እስራኤል ኣካይዳ ድማ ቀልጢፎም ዝኮነንዎን በንፃሩ ደው ዝበሉን እዮም ስለዚ ዑማን ኣብዚ ጉዳይ እዚ ካብዚ ኩሉ ዝወርድ ዘሎ ዝበለፀ ረብሓ ሒዛ ትወፅእ ዘላ ሃገር ነዳዲ ስለ ዘለዎ ቁጠባያ ተረበሸን ነዳዲ ናታ ብክቡር ስለትሸጥ ዘላ ድማ ካልኦት ሃገራት ኣብ ሃገራት ክልጅ ዘለዋ ብፍላይ ኣብ ኢማራት ዝነበረ ካምፓኒታትን ሰባትን ድማ ሃዲሞም ካብቲ ቦታ ካብቲ ዞባ ክሃድሙ ተደይደልዮም ናብ ዑማን እዮም ዝሃድሙ ዘለው ስለዚ ብዙሕ ነገራት ዝረኸበት ሃገር እያ ንመለስ ኣብታ ርእሲ ሕጂ እተን ካልኦት ሃገራት ብፍላይ ባሕሬንን ኩዌትን ዝበሃል ሃገራት ዳርጋ ክሪቲካል ኢንፍራስትራክቸር ናተን ጥዋዕዋዕ ኢሉ እዩ ዘሎ ኣብዚ ቀረባ ናይ ኣማዞን ዴታ ሰንተር ከም ዝተሃረመ ክልተ ግዜ ድዩ ገለ ኣብ ባሕሬን ታሪሙ ከም ዘሎ ስለምንታይ ዴታ ሰንተር ይህረም ኣሎ ንዝብል ድማ ኩሉ እቲ ሎጂስቲክስ ወይ ናይ ሰርቨርስ ናይቲ ኣሜሪካ ናይቲ ወታደራዊ እዝናቶም ካልእ ኣብኡ ዘሎ ኣካል ናቱ እቲ ዴታ ሰንተር ስለዚ እቲ ዴታ ሰንተር እውን ልክዕ ከምዚ ወታደራዊ ዕላማ ተረኣዩ ይህረም ኣሎ ኣብ ኩነታት ናይ ዓለምና ድማ ወታደራዊ ዕላማ ኣይና እዩ ንዝብል እቲ ናይ ቴክኖሎጂ ምንጭታት ዝኾኑ ዴታ ሰንተርስ እውን ንባዕሎም ሳቶም ወታደራውያን ዕላማታት ከም ዝኾኑ እዮም ተራእዮም ዘሎ እንታይ ኢና ንርኢ ዘለና ባሕሬንን ኩዌትን ዝበሃላ ብብርቱዕ ተሃሪመን ኣብ ከቢድ ሓደጋ እየን ዘለዋ እዚኣተን ካተን ክልተ ኣሜሪካ ነዘን ሃገራት እዚኣተን ተጠቂመያ ናይ ኣጋር መጥቃዕቲ ኣብ ኢራን ክትገብር ተኮይና ክትጥቀመለን ዝበሃል ዝነበረ ስለዚ ክልተን ሃገራት ብብርቱዕ ተሃሪመን እቲ ቤዛት ናተን ተሃስዩ ከምኡ ድማ ትራዳራት ኣብዘን ቦታታት ዝነበረ ዓንዩ ከም ዘሎ እዩ ዝነገር ዘሎ ኢማራት ንግዚኡ ዕረፍቲ ረኪብሎ ግን ኣገይን ፖለቲካውን ቁጠባውን መሕነቆታት ናቱ ግን ኣብ ዝለዓለ ደረጃ እዩ ዘሎ ዝኾነ ነገር ክገብር ይኽእል የለን ስለዚ ኣብ በዓል ዱባይ ዘሎ ቁጠባዊ ነውፂ ዕብይ ዝበለ ኮይኑ ከም ካልኦቶም እዩ ግን ከም ካልኦት ናይ ቀጠር እውን ቀሊል ኣይኮነን ኣብዚ ሕጂ እቲ ዝዓበየ ብድሆ ወሪድዎ ዘሎ ሃገር ስዑድ ዓረብ እዩ ምክንያቱ ስዑድ ዓረብ ልክዕ ከም ዑማን እኳ እንተደይበልናዮ ግን ኣብ መንጎ ተሓዊ ክነሱ ነብሱ ብፅቡቅ ደረጃ ኣውፅኡ ዝነበረ ኮይኑ ኣብዚ ናይ መወዳእታ ግን ብሰንኪ ሕት ምስ ሕቲ ዝተገበረ ኩነታት ከቢድ ሓደጋ ዝወርዳ ዘሎ ሃገር ምኳና ትነገር ኣላ ብሓፈሻ ኢራን ነዘን ሃገራት እዚኣተን ነቲ ናይ ኣሜሪካ ቁልፅም ነቲ ናይ ኣሜሪካ ዓብላልነት ኣብ ዙርያ ትዛዓበየ ናይ ኣሜሪካ ዓቕሚ ዘጋድዳ ዝነበራ ንኢራን ትዛዓበየ ሽግር ዝፈጥሩላ ዝነበሩ እዚኣተን ስለዝኾኑ ነዘን ቤዛት እዚኣተን ሓንቲ ብሓንቲ ካብ ጥቕሚ ወፃኢ እናገበረተን ትኸይድ ኣላ ግዜ ክወስዱ ከለዉ ድማ እቲ ቦታታት እቲ ይህረም ኣሎ ጥራይ ዘይኮነስ ክፅገን እውን ስለዘይከኣል ዘሎ ኣሜሪካ ከይፈተወት ካልእ መንገዲ ንክትህንድስ የገድድ ኣሎ ስለዚ እቲ ክሳራታት ናይቲ ኩናት መሊሱ እናዓበየ ይኸይድ ከም ዘሎ እዮም ዝነግሩ ዘሎ እተን ሃገራት ድማ እተን ሃገራት ከልጅ ማለት እዩ ዋላ እኳ ካብ ኣሜሪካ ንክፍንተታ ተኣለይልና ንኣሜሪካ ክብላ ዓቕሚ ዘይብለን እንተኾና ግዳ ሓቂ እቲ ኩናት እናነውሐ ስለ ዝኸይድ ዘሎ ኣሜሪካ ኣብ ዙርዮም ምህላዋ ክንዲ ምንታይ ክሳራ ምዃኑ መመሊሱ ነቲ ህዝቢ ይንፅረሉ ኣሎ ነቶም ፖለቲከኛታት እውን ከምኡ ስለዚ ኣት ሳም ፖይንት ኣሜሪካ ክሳዕ ክንደይ ሓደጋ ምዃና መሊሱ ክበርሃሎም እዩ ምክንያቱ ኣሜሪካ ክትከላኸለሎም እዮም ኢትዮማ ኣሜሪካ ግን ንዓታቶም መከላኸሊ ተጠቂማተለዎም ከም ዘላ ብሩህ ኮይኑ ኣሎ ብቁጠባ ይህሰዩ ኣለዉ ብወታደራዊ ኩነታት ድማ ዝገደደ ማህሰይቲ ስለዚ እዚ ሓደ ዓብይ ናይ ፖለቲካ ለውጢ ንክትገብሩ እቲ ዝዓበይ ግዴታ እውን ይመፅኦም ኣሎ እዩ ዝበሃል Inoperable. The other place that's been hit is Kuwait, just above that, at the very tip at the end of the Persian Gulf, as you see right there, right? And there were aircraft hangars were gone, fuel storage bunkers gone, the radar and satellite systems were knocked out, logistics warehouses were also taken out. Now remember, these are places where the United States had troops, and they were planning to use these to possibly stage an attack to go into Iran. Exactly. ስለዚ በዚአን ተጠቂመ ኣሜሪካ ክትከይድ ሓሲባ ነይራ እቲ ማዓስከራት ድማ ሓነግ ኢሉ ስለ ዘሎ ወይ ጥዋዕዋዕ ኢሉ ስለ ዘሎ ብዙሕ ክሕግዝ ዝኽእል ደረጃ ኣይኮነን ዘሎ ብግምጣሉ ኢራን ኣብ ልዕሊአን ክትገብሮ ትኽእል ድማ መሊሱ እናገደደ ይኸይድ ኣሎ ስለዚ ንመለስ ኣብቲ ናይ ትዊተር ፓርሲ to an MOU for them to negotiate about the strait, but for the strait issue to be resolved. Once it is resolved, the war ends.
Now, there may be no shooting in between, but the strait is not open until this agreement has been found. Now, the question is, do the Omanis negotiate with the authority of the U.S. behind them, or are they negotiating in the hope of coming up with a deal and then selling it to the U.S.? If that is the case, it may very well end up being used by the administration to get a much-needed pause in the war before they restart the war. And that pause is not necessarily because of depletion of munitions. They're not going to be able to replenish that in such a short period of time, but rather because it's better for Trump to have wars in intervals in which there are pauses in between that causes the oil markets to calm down. Get oil prices down, and then you restart the war. Once oil prices go too high, then you go back into some sort of a fake diplomacy, and then you restart the war after a while. ብሓፈሻ እታ ንሪኣ ዘለና ገይም እንታይ እዩ ዝብል ዘሎ ዑማን ከይዶም ይዘራረብሎ ምስ ኢራን ሕጂ እቲ ፕላን ናቶም ዘይነፀረና ዘሎ ኣሜሪካ ዝሃብዎም ፕላን ድዮም ከይዶም ዝዘራረቡ ዘለዉ ወይስ መጀመርያ ተዘራሪቦም ምስ ኢራን ምስ ተረዳድኡ ዝኾነ ነገር ምስ ገበሩ ኣብቲ ወሽመጥ ሕርሙዝ ድሕሪኡ ናብ ኣሜሪካ ከይዶም ክሸጥዎ እዮም ነቲ ፕላን እዚ ሕጂ ንፁር ኣይኮነን ዘሎ ግን ኮይኑ ተሪፉ ናይ ዶናልድ ትራምፕ መደብ እንታይ እዩ ከምቲ ኣብ ሚድያታት ሰምዖ ዘለና መኻዚኖ ናይ ኣፅዋር ስለ ዝተወድኦ ድዩ ነዚ ምቁራፅ ናይ ተኽሲ ገይርዎ ዘሎ ብናተይ ግምት ኣይመስለንን ኢሉ እሱ ሓቂ ክኸውን ይኽእል እዩ ግን ኣብዘን ሓፀርቲ ሰሙናት ወይ ከዓ ኣዋርሕ ወይ መዓልትታት ዝወስደን ሓደሽቲ ኣፅዋር ክእቱ ወይ እውን ካምፓኒታት ናቱ ኣፅዋር ኣፍርያን ነቲ ጎዲሉ ዘሎ ክትከኦ ከምዘይከላ ፍሉጥ ኢሉ ዓመታት ክወስድ እቲ ኣፅዋር ጎዲሉ ዘሎ ክትከኦ ኢሉ እዚ ሕጂ ዝገብሮ ዘሎ ምቁራፅ ናይ ተኽስታት ገለ ዕረፍቲ ግን ነቲ ዋጋ ናይ ነዳዲ ከረጋግዓሉ ወገን ነዳዲ ከም ገለ ኢሉ ርግእ ምስ በለ ድማ ከም ብሓደሽ ናብ ኩናት ትመለስ ካለ ምክንያት ጌርካ ስለዚ ፌክ ዲፕሎማሲ ጌርካ ንግዚኡ ነቲ ዕዳጋታት ንምርግጋዕ ምዃኑ እዮም ዝነግሩ ዘሎ ሕጂ እቲ ገይም ከምዚ ምዃኑ እንድሕር ተፈሊጡ ኢራን ካይፈልጥዎን ድዮም ንዝብል ኢራን ከዓ ማዕረ ማዕሪ እዮም ዝጥቀምሉ ምክንያቱ ከምቲ ንሱ መህደሚ ዝደሊ እሞ ንግዚኡ ፓውዝ ዝገብር ኣብታ ፖዝ ዝገብራ ድማ ኢራን ካይረብሑለ ሓደ ወታደራዊ ዓቕምናቶም መመሊሶም ነክሕይሉ ይሕግዞም እቲ ካልእ ድማ ነዳዲ ንክሸጡ እውን ዕድል ስለ ዝፈጥረሎም ረብሓታት ኣለዎም ስለዚ ነቲ ፖዝ ዶናልድ ትራምፕ ንሽግሩ ኢሉ ዝገብሮ ዘሎ ኢራናውያን ኢዶም ኣጣሚሮም ኣይኮኑ ዝጥቀምሉ ነቲ ዕረፍቲ ንሱ ዝገብሮ ካብ ኣሜሪካን ዶናልድ ትራምፕ ንላዕሊ ኢራን ከም ዝጥቀምሉ እዩ ዝንገር ስለዚ ነታ ፀወታ ሕግታት ናይ ፀወታ ዶናልድ ትራምፕ በዓሉ ዝገብሮ ዘሎ እዩ ዝመስሎ ዘሎ ነቲ ውግእ ክጅምር ከሎን ጠጠው ከብሎ ከሎን ብድሌቱ ከም ዝግበር ዘሎ ገይሩ ዝገብሮ ዘሎ ኢራናውያን ግን ነቲ ንሱ ዝፈጥሮ ዘሎ ፀወታ ዝያዳ ስለተረድዎ በታ ናቱ ጥራይ እናተፃወቱ ዝያዳ ረብሓ ዝያዳ ፅልዋ ክገብርሉ ይኽእሉ ኣለዉ ዝበሃል ዘሎ እዚ ድማ ግዜ እናኸደ ንኢራናውያን ቀንዲ ዕላማኦም ግዜ ክወስድ ኩናት እዮም ዝደልዩ ምክንያቱ ለትሰይ ክሳብ ወርሒ 10 እንድሕር ቆፂሉ እቲ ኩናት እቲ ናይ ነዳዲ ፀገም እቲ ካብ መኻዚኖ እናተወሰደ ነቲ ዕዳጋታት ኣሽኪዑ ዘሎ ዋጋ ናይ ነዳዲ ሰማይ ክትቆስ ምዃኑ ይፈልጡ እዮም መኻዚኖታት እቲ ገንእታት ናይተን ሃገራት እናተወደየ ዝኸይድ ዘሎ እቲ ውግእ ፀኒዑ ጠጠው ምስ በለ ዝወፅእ ዘሎ ዝበሃል ነዳዲ ኣዝዩ ውሑድ እዩ ሕጂ ድማ ሓደ 4 ሚልዮን በርሚል ወይ እውን ካብ 4 ክሳብ 7 ሚልዮን በርሚል ስዑድያ ብመንገዲ ቀይሕ ባሕሪ ተውፅኦ ዝነበረት ተኸሊፉ ከም ዘሎ እዩ ዝነገር ዘሎ ዋላ ኩሉ እንተደይበልና ዓበ ክፋል ናቶ ስለዚ እዚ ዝፈጥሮ ፀገም ድማ ክህሉ እዩ እቲ ሎጂስቲክስ ተረቢሽሎ ታረመ ሪፋይነሪታት ኣሎ እዚ ዝፈጥሮ ድማ ሃጓፍ ዓበ ክህሉ እዩ እቲ ሃጓፍ ድማ ቀልጢፍካ ክትመልኦ ትኽእል ነገር ኣይኮነን ስለዚ ኢራን ግዜ እናወሰደ እንትኸይድ እቲ ኩናት ንቁጠባ ናይ ዓለም ኣብ ዝገደደ ዓዘቕቲ ክእትዎ ዝኽእል መድረክ እዮም ዝፈጥሩ ዘለዉ እንዳትስ ኤግዛክትሊ ወት ዴይ ዋንት ከምቲ ንሳቶም ሃገሮም ጥዋዋዕ ኢላ ዘላ ቁጠባ ናይ ዓለም ኣብ ዝገደደ ሽግሪ ብሰዓትዎ ዶናልድ ትራምፕ ዋላ እውን ቦርሱ ጠሪፉ ንክኸይድ ክግደደሉ ዝኽእል መድረክ ክመፅእ ይኽእል እዩ ኣብዚ ሕጂ ዘይከኣል ዝመስል ዘሎ ዘይከኣል ወይ እውን ክገብሮ ይኽእል እዩ ኢልና ክንግምቶ ዘይንኽእል ዘለና ንክገብር ክግደድ ተኮይኑ ኩናት ኣብ ድሕሪት ዋጋ ናይ ነዳዲ ቁጠባ ዓለም ኣብ ዲፕሬሽን ክኣትወሉ ዝኽእል ደረጃ ምስ ከደ ደን ከይፈተወ ንነፍሱ እቲ ቁጠባ ናይ ኣሜሪካ ኣፀቢቑ ክህሰስ ስለ ዝኽእል ካብኡ ድማ ማንም ዝድግፎ ክህሉ ስለ ዘይክእል ዓብዪ ውሳነ ክገብር ክግደድ እዩ ስለዚ ኢራናውያን እቲ ፀወታ ናቶም ሎንግ ጌም እዩ ኣንዊሖም እዮም ዝሓስቡ ዘለዉ ዶናልድ ትራምፕ ንግዚኡ ዘሽክዕ ክመስሎ ይኽእል እዩ ኣብ ሓፂር ግዜ ጥራይ ክዕወት ዘለዎ ነዊሕ ኩናት ንዶናልድ ትራምፕ ብፍፁም ዘርብሕ ኣይኮነን If that ends up becoming the case, yes, then I think you will see the Iranians shooting at the ships throughout, and they don't care, and they will not accept the ceasefire, even though de facto it seems like they have. But it will also be a very dangerous situation because it will cause the Omanis to completely lose credibility with the Iranians. So እዚ እቲ ሓደ ንሪኦ ዘለና ኮይና ለንቀነ ዘጋጠመካ ሓደ ምስጢራዊ ሓበሬታ እስከስሞ
quite extraordinary. Apparently, for the last year or so of Lindsey Graham's life, he was being followed by a documentary filmmaker who captured all of this behind-the-scenes footage of Lindsey Graham as the Iran war is being launched, even captured a phone conversation that he had with Netanyahu, all of these sensitive meetings. This filmmaker, whose name is Alex Holder, who has quite a long track record of making a lot of different documentaries, had access to. So we have a few of these clips to share with you because they're quite illustrative. I think we all know Lindsey Trump that the Iran war would be a good idea. Principally committed to launch, and he has overcome with emotion. حد نجر كنريكم هنا لينسي جرهام زبحال أبتكار دونالد ترامب زلو بروتيكانيا قد مستوسنة جزية زموته نا إسرائيل نا إيران كنا دما تقندي تلوخنا هو تقين دسمع زنبرة هذا دوكومنتاري فيديو يقدح نيرو بزعبو مثلنا خدنا كل مومنت دوكومنتاري زقد حلو سب نيرو كيناتنا إيران مستجمرة انتاي سمعيت انتاي كم زبالة انتاي كم سسمع انت قدامي تمحالت كوينات مستقبرة تا كفالة يا بول ستريت جورنال زوز اسمعوا بس. Well, I mean, you've been pushing this for years, right? Right, it's here. How long have we been pushing it? Right. Yeah. Has been launched, and he has overcome with emotion. Let's take a look at that. Look what we've done here. I almost cried. Yeah. I mean, like, how long have we been pushing this? Well, I mean, you've been pushing this for years, right? Right, it's here. I talked to Trump this morning. It's literally. Well, he's Jack. It's the best thing I've ever done. He loves blowing stuff up. So. ينبع على كاب محر حقوس دونالد ترامب إسرائيل دونالد ترامب بحد خوينا من إيران زهروا ملا معالتي استجبرت كفالية زيا ني عمتات ليتم معالتم زعر كل علاماي تهريمو يلو حقوسوسي مجلسي كرخبو لي كالن كوينات بمجمارو يو كساك نزز حقوس له you know sometimes سيد أنس سبيكو لخا حقي مالت إذا كوينات إذا كنا متاع أنوات فتيرو لنري لنا أرجع مبزحتو نشتي وهيو ناي حلنا زلوا نشتي حلنا زلاتو تايزبل إذا كنا زي أنت زي جمر عجقا أنت زود دايزل أب أمريكا تنبعلين سكر همزة عم السلوجن نزو كوينات زي نعمتها تمنيوم مو أمريكا مجمري أو كوينات جبريلان أنوات كاف تجبر ما كلام مبرق مدة تايبلون كابوكم مهاري يقولون يوم توسعوا كوينات in fact أبز فيديوز زي استحق زربايد زرب نتنياهو دويلي رغبو نوحصل زغنت كل خريق كما كل نتنياهو دويلي رغيبو بقى حجن دونالد ترامب كرغبان دي ابز كنيات اب ليبانوس كام صحا خوينو كدبدب كغبريي الوسي نتنياهو تايلو نو اي ليبانوس بعلنا لنا دحن نتنياهو زي ايدلني حاجه زيبلو كام حير از سبزي بزعبا ناي اسرائيل كويناتن اسرائيل لمحجاز زخدر حقات نبيني كوينات بدعمي كم زي مرعى إن شاء الله ويتمكت ويمرعى كم غير كاوسر دخم غيري نتي بزعباتي كوينات زارب he's so happy بلانات ناتي نقر انج بقى قدام نتين مرحتك أثير لنا لنا سقط مزجبرنا تحرسو سنة زيت تزبك العاليو تسرع عند ماك موتيو دحريون السعودية نخالوتن ما دفافينا مس إسرائيل أبا إبراهيم كورس كنا توينا بقى كل نقر perfect لك خيديو كل تزبلو جيجا جمجامن جيجا مدمدم تانيين الزقة حدا تبارك الموتيو نزلنا قبل زموت حجس الزموت موت اكسس نيلكا بزعبو صبغ نخت زارب ازي كبيديو نشتي يتركز معكم كاو زحزنوا كوينا نسمى زلنا. You know, there are a lot of people inside that didn't want to do it, so I've had my challenges. But President Trump, when he gets into the zone, he listens, he asks good questions. You know, no tweeting. He hadn't tweeted much at all. No drama. He's been a great wartime president. I said last night that Trump and Bibi are like Roosevelt and Churchill. I mean, they're the right two guys to confront this evil. Like Roosevelt and Churchill confronting this great evil. He says he almost cried when the announcement was made. There he is laughing. He's delighted. He's so happy that this president loves, in his words, blowing stuff up, and talks about how many years have I been pushing this for. I mean, it really... He has done nothing. He hadn't tweeted. كم تري وزن لخميو بتكوينات أزيو بحجوس كم استفنجحن سيلبريت كم زجبرون نتهم كلته دونالد ترامب بيبي نتنياهو دما كلته عبيتنا كوينات كالا كوينات عالم زمرحو زنبرو أب كالا أبزي كالا كوينات عالم ما راح تزنبرو ناي أمريكا روزفلتن ناي باي بريطانيا تشرشل كم أمجيري يزريهم يبلو بعندنا هاجر كور نزخديو كم أمجير زقلت أمزلو
إسرائيل أبغزا بلا بنيكولر جرا أنت دبديبا صقام يبلا فلات كتكبر الله أنا بلا زارب زنبري سلازي موت ساب ناي موت داتا ساعات ناي موت داتا معلت ناي موتون أب يوكرين كيدو كم سمعكمو قبل اللي راشا كبيت زخوني أقدر خورد إنها تزارب غلو يميتو ساب الجمتا كبزموتا كوي فلتنيو سلازي تمالك أبرناتو سلازي نبري نتنياهو نعو مغنياتو تقيمي بزونالد ترامب كخيدن نتناتو ليغاسي ناي كوينات سلازي نبري نتناتو ليغاسي تتقيمهم دماغ الراشا بشمو كبيت أقدر خوردو كوردو يسعرو كم زلو يسنقر لذي كله نريو زلنا زقرم زستمم بتحادون زحفرون كتبلو تغليخ مودة زي بلو نقراتنا نرزلنا معات حلقلاخات معات كفاء معاتهم كلنا نرزلنا جن ريز وردي زياتهم يوم دون بعد دونالد ترامب دفيهم دفافيهم عوزته His dad, his funeral's today, so I'll try to be semi-muted, I guess. But you know, this man revels in death. Like he revels in death and in conflict. And I actually think it's his funeral, so let's talk about his legacy, which we did kind of previously. Let's take a look at his actual track record and his judgment. He is so unhinged in a phone call here with Bibi Netanyahu. Bibi has to talk him down. Let's take a listen. Hey, Bibi, Lindsay. Hey, Lindsay. How are you? I'm just so impressed. Glad to be your friend. I'm glad you are my friend. I'm going to meet with the president this weekend. I'm going down to Doral. I'm going to try to get him to join with y'all in Lebanon to maybe fly some with you. Would you like that? Yeah, I get that. I think you have a point, but I've been thinking about the other side of it for a second. We're concentrating right now on Iran. If we tell Hezbollah that we're going all the way, we threaten them, but if we actually do it, then they have no reason not to go all the way against us. And right now, that's not our interest. We can do it later. Well, well, that's actually good counsel. كم تري وزلهم نبي بنتنياهو دويلي تزعرب زلو أبتلي ليبانوس أبتيك قدامت معلتا نايت كويناتنا إيرانيو دويل انتاي برلو بقى جيني دونالد ترامب كروح بس لزخون كلن كنه ناي إيران ترايدي كونسي قند خا أبلي ليبانوس ونمدو داب حقزاكا وتقدرتنا أمريكا أو انك قورية كمي مثل كايلوسي تبي بنتنياهو دحان تيزي حق زياسس نحلنا نزينا حزب الله بعلنا لنالو ترايا بتنا إيران رايتين تتصل لنا يبلو سلازي زقرم كوي The Queen had success Anyway, it's good to have ناتهم view نزل إذا ربعزي كنسمع مقال ناون كم حدا عبي أقدر سنجر غير كاتوزة تخليها بهناتو. These are the people دونالد ترامب دفيهم دفع فيهم نبتو كنا زوتو أبتقد مين نسمع زنبرنا. بس يوم يوم دفيهم بغلي لك تعوات تخلي غايلهم أبتحوي زت أبوسوه. My first question though was if you were surprised by Washington's decision to re-enter the war with Iran, because I thought with the memorandum of understanding the US was able to pull out, but what do you see the strategy being this time around? Unfortunately, I was disappointed. I just think that fundamentally the Israelis got us into quite the bind. The Israelis played their hand very, very well. They understood that this war would become politically unpopular at home, and then they understood that President Trump would need to negotiate. He would seek more negotiations. And so what the Israelis did very effectively was they got us on board with killing the supreme leader very early on, understanding that that would almost negate any possibility that we would have of reaching a diplomatic solution, because it would cause a rally around the flag effect, which I think is putting it very mildly. I think if you attack any country, you're going to have a rally around the flag effect. But we killed not just, political leadership. We also killed the Ayatollah, who, was the source of emulation for, millions of Shias, mostly in Iran, but also in Iraq as well. So we galvanized the Iranian people around. انتهيت مخنيات جغا كاب MOU سلام جيروم تباهيلهم نزربن نقلن تباهيل سنو جد ما تمليسنا بكينات مملاسهم سي انتهيت ساقم يفلولو نزينا يقدم ناي دونالد ترامب ناي كاونتر تيروريزم حلافز نبرا مالتي تزبلو زلو اسرائيل صبو جيروم تساويتهم لهم كابز قداي ذكر وص خمزين خل جيروم محتم هريمو بلنا يميلو مخنياتنا تدما تقداميت معلت زقبرنا يسقم تتريقايو نبمولو مراحتناتهم انفاكت كابتان سوز بلا زلو خنوس خلاو نخدينا أبتن قدامه 39 معلتي إسرائيل بيزي أمنتها بيزي نيران دهيلكم كلهم تمس أمريكا كردادو يقول يوم دبلوماسي تمكر لهم مودريت هناك أتحساس بازلهم مس أمريكا دما دبلوماسيا ومرلا غيرهم نتكونتات بدبلوماسي كفتح هو يقول يوم زبلوا مراحتي
بحزب إيران تقبلنا زلهم بس أمريكا لما كزراربو تقبلنا كلهم زغل زنبرو حدا بحدا أرتقدام يتمعلت قتلهم تغير يكون دهريو نحلو نبمو لهم يوم قتلهم ስለዚህ እዚ ንሪኦ ዘለና ኩነታት እዚ ሕጂ ተፈጢሩ ዘሎ ኩነታት እውን እንትኾነ እስራኤል ካብ ትፅቢታ ወፃኢ እዩ ዝኾነ ይኹን ዲፕሎማሲ ክህሉ ከም ዘይክእል እዮም ክገብሩ ዝደልዩ ንሳቶም እቲ ሃገር ኣብ ጫውጫውን እንክሊልን ክትኣቱ እምበር ረጂም ቼንጅ እውን ኣይኮነት ዕላማ ናቶም እቲ ሃገር ፋሕብትን ክኣትዋ ኣይትብላዕ ኣይትስተ ክትከውን እሞ ገለ ክፋል ናይቲ ሃገር ርሶም ክቋፀርዎ ካልእ ክፋል ኢማራት ክቋፀርዎ ካልኦት ገለ ክገብርዎ ከምዚ ሊብያ ኮይናቱ ዘላ ዘርከበ ሓደግ በብወገኑ ፋሕብትን ዝበለት ሃገር ገለ ክፋል ሃገሩ ይሕዝ በቲ ሓደ ዘሎ ተቃዋሚ ሃገሩ ገለ ክፋል ይሕዝ እቲ ሃገር ድማ ዝተረመሰት ሃገር ንክትከውን እዩ ነይሩ እቲ መደብ እቲ ዝሕዝን ክፋሉ ግን ብግምጣሉ ንሱፕሪም ሊደር ነቲ መራሒ ሃይማኖታዊ መራሒ ዓበይቲ ጀነራላት ተቐቲልካ እቲ ህዝቢ ኣብ ዙርያ እታ ባንዴራ ክዓስል ከም ዝኽእልን ሓድነቱ ክዕቅብ ከም ዝኽእልን ዘይምግማት ድማ ሓደገኛ እዩ ነይሩ ስለዚ ሕጂ ኣብዚ እዋን እዚ ኣብ ኢራን ምስቲ ኩሉ ዘለዎም ኣድራዕ ኣብ ሃገሮም ወሪዱ ዘሎ ኩነታት ይርድኦም ስለ ዘሎ ዋላ እቲ ዲሞክራሲ ብኣሜሪካ ክመፁ ኢሉ ዝሓስብ ዝነበረ ባሃም ወይ ከዓ ገርሁ ልቡ ዲሞክራሲ ዘይኮነ ሚሳይል ክሓቆፍ ጀሚሩ ዘሎ ስለዚ እቲ ኩነታት ንኩላቶም እንታይ ዓይነት ፀላኢ ከም ዘለዎምን ኣሜሪካ እቶም መራሕቲ ናቶም ንኣሜሪካ ከም ሸይጣን ዝርይዋ ስለምንታይ ምዃኑ እቲ ንእሽተይ ወለዶ ፅቡቅ ገይሩ በሪህሉ ኣሎ ተምሃራይ ዩኒቨርሲቲ ዝነበረ ዩኒቨርሲታት ናቱ ክውላዕ ምስ ረኣየ ብፅርግያታት ዝኸይድ ነበረ ቢንቶታት ክህረ ምስ ረኣየ ሕክም ናይ ፋርማሲ ናይ መድሃኒት ትካላት ክዓኑ ምስ ረኣየ ኤሌክትሪክ ክህረ ምስ ረኣየ ሳተላይትን ናይ ቴሌፎን ኮኔክሽን ኩሉ ክህረ ምስ ረኣየ ለካ እዛ ጉዳይ እዚኣ ናብ ድሕረት ንክመልሱና ናብ ድንቁርና ናብ ድኽነትን ክመልሱና ዳ እምበር ዲሞክራስን ንመሰልን ከም ዘይኮነት ኩናት ይበርሃሎም ኣሎ ብቀደሙን ከምኡ ነይሩ ግን ነቲ ዘይፈለጠ ዝነበረ ፅቡቅ ገይሩ ከም ዝበርሃሉ እዮም ዝገብሩ ዘሎ እዮም ዝብሉ ዘሎ ኩሉ ሪኢኻ ግን እቲ ጉዳይ እስራኤል ቤላ ጌራ እእትያትና ኣብታ ጉድጓድ ካብዛ ጉድጓድ እዚኣ ናበይ ከም ንብል እውን ኣይንፈልጥን እዮም ዝብሉ ዘሎ very interesting and very very deep እቲ ኩነታት ክትሪኦ ከለካ ተፃዊታትልናያ ተዘረባ And he was just coming off Venezuela where he felt like the man. He never. I think that's exactly right. And so now we're at a point where could we beat Iran in a war? Yeah, we could. But the cost would be astronomical in terms of U.S. lives, the depletion of U.S. munitions, which is, I think, in some ways the most important story of this war. 80% of our high-altitude ballistic missile interceptors are gone. 60% of our Patriot missiles, defense against missiles and rockets, are gone. So did we know this for a fact now, despite the administration pushing out and saying that's not true? We know this for a fact. And I mean, Ukraine is feeling it right now because they're basically defenseless against Russian ballistic missiles because we have no more Patriots to give them. So Putin gets to take free shots at Kyiv. If the Chinese were bold enough to start a war against Taiwan right now, we would be in a terrible situation. Trump knows this. His generals are telling him this. The Iranians know this more to እንታይ እዮም ዝብሉ ዘለዉ እዚ ሓቂ ንምዝራብ ኣሜሪካ ዶናልድ ትራምፕን ኣብ ኣዝዩ ከቢድ ኩነታት ወዲቑ ከም ዘሎ ጠቕላላ ናይ ምክልኻል ዓቕምናቶም ሚሳይላት ተወዲኡ ከም ዘሎን ዩክሬን መዓልታዊ ብራሻ ትጨፍጨፍ ኣላ ምክንያቱ ነፍሳ ንክትከላኸል ፔትሪዮት ሚሳይል ክንባ ስለዘይንኽእል ስለዘይብሉ ድማ ክሰርሑ ትኽእሉ ተኮይንኩም ሶፍትዌርን መንገድን ክነግረኩም ባዕልኩም ስርሑ ንሕና ግን ክንበኩም ንኽእል የብልናን ኢሉ ንባዕልና እውን የብልናን እዩ ዝብል ዘሎ ስለዚ ኣብዚ እዋን እዚ ቻይና ኣብ ታይዋን ገፃ ኩናት ትጅምር ነይራ ንገብሮ ነገር የብልናን ካልእ ነገራት ክንገብር ንኽእል ንኸውን ግን ወይ ኒውክለር ስለ ዘለና ገለ እምበር ካልእ ንገብሮ ነገር የለን ስለዚ ኢራን ይፈልጡ ራሻ ይፈልጡ ቻይና ይፈልጡ ኩሉ ሰብ ፈሊጡሉ ወላ ሓንቲ ከም ዘይብልና እዚ ድማ ዶናልድ ትራምፕ ዘእተወና ኩነታት እዩ ኣብ ዩክሬን ጥራይ ብዙሕ ክሳራታት ኣጋጢምና ስለ ዝነበረ ኩናት ናይ ኢራን ገዲፍና ዝርከባ ኣፅዋርና ሒዝና ንቻይና ምቕድቃር ተጠቀምናሉ ንኢራን ድማ ቃሲልና እቲ መኻዚኖና ምስ መላእና ክግበር ምተኻእለ ኢሉ ግን እዚ ኩነታት እዚ ኣብ ኣዝዩ ሕማቕ ግዜ ከለና እቲ ዝኸፈ ውሳነ ጌርና እቲ ዝኸፈ ስዕረትን ውርደትን ድማ ካብ መዓልቲ ናብ መዓልቲ ይወርደና ኣሎ ስለዚ ኣገይ ኣሜሪካ ወሪድዋ ዘሎ ስዕረት በዓላቶም ኣሜሪካውያን ይነግሩ ኣሎ እዚ እንታይ ዘርእየካ ኣብዚያ እዋን እዚኣ ዶናልድ ትራምፕ ክሓብኦ ዝኽእል ወይ ኮሽክዖ ዝኽእል ኩነታት የለን ግልፂ እያ ኮይና ዘላ ሕማቕ ኩነታት ወዲቕና ኣለና እቲ ሕማቕ ኩነታት ድማ ማንም ክቕይራ ወይ ከስተኻኽላ ዝኽእል ሓይሊ የለን we are screwed ይበሃል እዚ ቤላ ጌርና ኣስሒና ኢና ወሲምና ኢና ዘለና ናብ ዝበሃሎ ነገር ካ የለን ኢሉ ብግምጣሉ ኢራናውያን ዝኣክል ሓበሬታ ይረኽቡ ስለ ዘለዉ ራሽያን ቻይና እውን ይሕግዝዎም ኣለዉ ይበሃል ኣሎ ብናይ መንገዲ ይሕግዝዎም ኣሎ ርግፀኛ ክትከውን ኣይትኽእልኒ ኢኻ ግን እቲ ንፃረን ሓይሊ ናይቲ ሚሳይላት ናቶም ከምኡ ድማ ታርጌቲንግ ናቶም
ብትክክል ዕላሙ ይሓርም ምህላው ነቲ ካምፕታታቶም ብፍላይ ድማ ንራዳራት ናይ ኣሜሪካ ዝገብርዎ ዘሎ ንበይኒ ሓንቲ ቪድዮ ሓደ ኢራናዊ ገይሩ ነይሩ ንህዝቢ እስራኤል እዩ ድማ ነጊሩ ነይሩ ዝኸበርኩም ህዝቢ እስራኤል ሚድያ ናትኩምን መራሕቲ ናትኩም ይሕስብልኩም ኣለዉ ኣብ ከባቢኹም ዝነበረ ራዳራት ምውለን ኣሊናየን ኣለና ጥፊአን እየን ዘሎ ኩለን ኣፀልሚትና የና ዘለና ጆርዳን ዝነበረ ቀጠር ዝነበረ ኣብ ካልእ ዝነበረ ንዓኹም ንምክልኻል ኢሉ ተገይሩ ዝነበረ ነቶም ዓረብ ግን ንዕታቶም ንምክልኻል ከም ዝተገበረ ገይሮም ዝሸጡለን ኩሉ ነገር ኣሊናየ ኣለና ኔክስት ታይም ውግን ተጀሚሩ ኣብ ልዕሊኹም ክወርድ ዝኽእል ካብ ብሕጂ ፍለጥዎ ስለዚ እቶም ክትሃድሙ ትኽእሉ እስራኤላውያን ከም ዘይኮንኩ ንፈልጥን ኢና እቶም ኣሜሪካውያንን ኤውሮጳውያን ክትሃድሙ ትኽእሉ ካብ ብሕጂ ህደሙ ምክንያቱ መራሒ ናትኩም ኩናት ምጅማሩ ክተርፍን እዩ መራሒ ናትኩም ተጀሚሩ ድማ ከምቲ ቀደም ክትከላኸልዎ ትኽእሉ ዓቕሚ ዘለኩም ከይመስለኩም ኣሜሪካን ኩለን ሃገራት ዓረብን ስለ ዝከላኸላልኩም ዝነበራ እያ ሕጂ ግን ክከላኸላ ከምዘይክእላ ጌርናየን ኣለና ካብ ብሕጂ ንነግረኩም ኣለና ፅባሕ ንጎ ዋይ ዋይ ከይከውን ዝብል ቪድዮ ኣብ ሶሻል ሚድያ ክዘውር እየ ግን ብዙሕ ኩናትን ወረብ ኩናትን እንታሽሙ ናይ ዝቃፀል ገለመለ ስለ ዝነበሮ ኣብዚ ቻነል ድማ ነቲ ኩነታት ክትርእዮ ስለ ዘይትኽእል እምበር መምፃእ ክልኩም ነይረ ብሓፈሻ እንታይ እዮም ዝብሉ ዘለው ንእስራኤል ንክመፅእ ዝኽእል ኩናት እዮም ዝዳለዉ ዘለው ኢራን ዝበሃል ነቲ ኩሉ ኣብ ዙርኦም ዘሎ ኣፅዋራት ብምህራም ነቲ ኤር ዲፈንስ ሲስተም ናይ ኣሜሪካ ኣብቲ ከባቢ ዝነበረ ብምድኻም ኣልቲመትሊ ንእስራኤል ንምህራም ከድልዮም ዝኽእል ኣብ ጆርዳን ዝነበረ መጥቃዕትታት ኩሉ ገይሮም ንምንታይ ይፅበዩ ከም ዘለው ጥራይና ክንጥምት ንኽእል እስራኤል ድማ ኣብ መወዳእታ እዚ ሕጂ ኩናት ክግበር ተኮይኑ ንዓታቶም እውን ዝምችእ ነገራት ርዮም እዮም ክገብሩ እዩ ዝበሃል ዘሎ ንእስራኤል ካርሙ ዝከኽሎም ዝኽእል ኩነታት ፈጢሮም ኣለዉ እዮም ዝብሉ እቶም ነቲ ኩነታት ዝከታተሉ ዘለው ንሕና ድማ ነቲ ዘሎ ኩነታት ናባኹም ንሕልፎ ኣለና ደጊምና ላይክ እናገበርኩም ክሳብ ዝያ ደረጃ ዝበፅሕኩም ብፍላይ ላይክ ከይገበርኩም ከይትኸዱ ላይክ ምግባር ኣገዳሲ እዩ ንሕጅብ ዝጌርና ኣለና ኣብ ዝቕፅል ቪድዮና ኣብ ቀርኒ ኣፍሪካን ኣብ ቀይሕ ባሕርን ዘሎ ዝያዳ ኣተኩሮና ብዩ ክኸውን ክሳብ ሽዑ ፅቡቅ እናበልና ክንሰናበተኩም ክብረት ይዓበልና